ሰላም ሰላም ብሩኻት ሰማዕቲ ናይዚ መደብ ዝተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ እግዚኣብሔር ሰናይ እዩ፣ ምሕረቱ ኸዓ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። እምበኣር ኣብ ዝሓለፈ ግዜ ብኣምላኽ ንኣገልግሎት እተጸውዐ ብኸመይ ይፍለጥ፣ ብኸመይ ከ ይፍለ ብዝብል ቀዳማይ ክፋል ኣቕሪበ ነይረ። ሎማዓንቲ እቲ ካልኣይ ክፋልን ናይ መወዳእታን ከቕርብ እየ። ኣብቲ መወዳእታ ኣብ ዝሓለፈ ግዜ ክሰብኽ ከለኹ ሓደ ሸውዓተ ነጥቢ ንመፍለይ፣ ነቲ ዝተጸውዐ መፍለጥን ድሓር ድማ ንኣገልግሎት ክፍለ ክግበር ከሎ ድማ መፍለይን እንታይ ምዃኑ ሓደ ሸውዓተ ነጥቢ ተዛሪበ ነይረ። ኩሎም ድማ ሓደ ካብኣቶም ዝድርበ የለን። እቲ ቀዳማይ ኣምላኽ ይጽውዕ። ኣነ ናብ ሓደ ትካል እንተ ደኣ ኣለኒ ኮይኑ ናብኡ ክጽውዕ ሰብ ኣይናይ ብቑዕ ኣይናይ ዘይብቑዕ መርሚረ ከእቱ መሰለይ እዩ። ቅድሚ ሕጂ ብስራሕ ከይድኩም ኣለኹም። ኣብ ቅድሚኦም ክትረኣዩ ዓቕምኹምን ክእለትኩምን ከተቕርቡ ከለኹም እቲ ዝቖጽረኩም ሰብ መለክዒ ኣለዎ። ብመለክዒ ኢኹም ትሓልፉ። ክደልየኩም ይኽእል፣ ከይደልየኩም ይኽእል፣ ክነጽገኩም ይኽእል፣ ክቕበለኩም ይኽእል። እግዚኣብሔር ድማ ናብ ቤተ ክርስቲያኑ ናብ ማሕበሩ ባዕሉ ይሰድድ። ስማዕ፣ ግበረኒ ኸማን ኣይትብሎን ኢኻ። ጾምን ጸሎትን ጌርካ ዝመጽእ ነገር ኣይኮነን። ካብቲ ጸዋዒ እዩ፣ ካብቲ ዝደልን ዝጎይን ኣይኮነን። ካብቲ ጸዋዒ ይብለካ ኣለኹ። ኣብዚ ነቢያት ሓሶት ዝበዝሕሉ፣ ንኣገልግሎት ኣብ ቤተ ክርስቲያን ገንዘብ ይርከቦ እዩ፣ ክብሪ ይርከቦ እዩ ኢሎም ውጥም ውጥም ዝብልሉ፣ ስማዕ፣ ክጥንቀቕ ኢለ ይምህረካ ኣለኹ። ክጥንቀቕ ኢለ ይምህረካ ኣለኹ። ኣብ 9ይ ምዕራፍ ሮሜ፣ መጽሓፍ ሮሜ 9ይ ምዕራፍ ሲ እንታይ ኢሉ ኣሎ? ኣብ 9ይ ምዕራፍ እዚ ቁጽሪ፣ እዚ ዘረባ እዚ ተዛሪብዎ ኣሎ። 9ይ ምዕራፍ፣ ስለዚ ኢሉ ቁጽሪ 16፣ ስለዚ ናይቲ ዝምሕር ኣምላኽ እምበር ናይቲ ዝደልን ዝጎይን ኣይኮነን። ድሓርከ ኣብ ቁጽሪ 11፣ ካብቲ ጸዋዓይ እምበር ካብ ግብሪ ኣይኮነን። ካብቲ ጸዋዓይ እምበር ካብ ግብሪ ኣይኮነን። ቁጽሪ 16፣ ናይቲ ዝምሕር ኣምላኽ እምበር ናይቲ ዝደልን ዝጎይን ኣይኮነን። ብሽም ጎይኻ፣ ብሽም ደሊኻ ኣይኮነ። ናይቲ ጸዋዓይ እምበር ብሽም ጌርካ ኣይኮነ። ካብ ላዕሊ ዝጽውዕ እግዚኣብሔር እዩ። ስለዚ ኣብ ዝሓለፈ ዝበልኩ ኣይትረስዑ። ንሱ ይምድብ፣ ንሱ ይቕድስ፣ ንኣገልግሎት ይፈሊ፣ ንሱ ይጽውዕ፣ ንሱ ይሰርዕ፣ ንሱ ብክርስቶስ ገይሩ ኸዓ ይህብ። እግዚኣብሔር ክዛረበና እዩ። እንደገና ዝተረፈ ግዜና ናብ ኣምላኽ ክንሕልፎ ኢና፣ ክንመሃረሉ ኢና። ንጸሊ። ጎይታ፣ መምህር ንስኻ ኢኻ። ከይንጋገ ድማ እዚ ቅዱስ ቃል እዚ ክጸሓፍ ምሕረት ጌርካልና ኢኻ እሞ፣ ስለዚ ዘለኣለም ጸኒዑ ዝነብር ቅኑዕ ቃልካ፣ ሓቂ ቃልካ ኣዚና ነመስግነካ ኣለና። ሎሚ ኣብ ሓደ ናይ ምድሪ ትካል እኳ ዘይግበር፣ እታ ቤት ኣምላኽ ዋና ከም ዝሰኣነት ድላዮም ዝገብሩሉ ሰዓት ሎሚ ፍርዲ ኣብ ቤትካ ክጅምር፣ ዘይናትካ ዘበለ ክትኣሊ፣ ናትካ ዘበለ ድማ ክተድምቕ፣ ከምቲ ንናይ ኣሮን ንናይ ሙሴ ክጻረሩ ምስ ተንስኡ፣ እሞ ብኣምላኽ ዲና ተጸዊዕና ብርእስናስ፣ እሞ ንፍርዲ ምጹ፣ ጸጽንሃኩም ሒዝኩም ምጹ ምስ ተባህለ፣ ተዓመጽ መወዳእታ ዝገበርካሉ፣ ሎሚ እውን ንናይ ኣሮን ክትዕ ድማ ኣባትርኩም ኣምጽኡ ኢልካ፣ ኩለን ኣባትር ኣብ ቅድሚ እቲ ታቦት ምስክር ክሓድራ ጌርካ፣ ናይ ኣሮን ጠጢዓ ምስ ሓደረት ነገራት መወዳእታ ዝገበርካሉ መወዳእታ ክትገብር ንጽሊ ኣለና። ከይሓደረ ክልምዕ ዝደሊ፣ ኣብ ቅድሚ ምስክር ከይቀረበ፣ ምስክርነት ከይረኸበ፣ ሎሚ ኣነ እየ ዝብል ዓመፅ ዝመልኣሉ ዘመን ኢና እሞ ዘለና። ሎሚ ንቤትካ ከተጽሪ፣ ኣብ ቤትካ ድማ ኣንቆልቂልካ ጠሚትካ እታ በዓቲ ጓሓሉት ገይሮምዋ ዘለዉ ንስኻ ክትርከባ ሎሚ ብንስሓ ናባኻ ንመጽእ ኣለና። ቅዱስ ቃልካ ሃበና፣ ተረፈ ዘይፈለጥናዮ ሓቂ ድማ ኣፍልጠና። እዚ ኩሉ ምእንቲ ጽቡቕ ፍቓድካ ክትገብሮ ኢኻ እሞ ተመስገን። ካብ ድፍረት፣ ካብ ዓመፅ፣ ካብ ሓጢኣት፣ ካብ ታዋኽ ንኹላህና ክትሕሉ ይጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ፣ ብየሱስ ስም ኣሜን። እዞም ሸውዓተ መለክዒታት ብጽዋዓ ባዕሉ እቲ ዝተጸውዐ ሰብ ምስ ዝጸውዖ በይኑ ክፈልጦ ዘለዎ ናይ ግሊ እዩ። እዚ ናይ ግሊ ግን ንማሕበር ከገልግል ስለ ዝጽውዖም ማሕበር ክትቅበሎ ኣሎ። ጎይታ ጸዊዒኒ እኹል ኣይኮነን። ሓደ እኳ መዓርግ ኤጲስቆጶስ ተደለየ ጽቡቕ እዩ። ቀዳማይ ጢሞቴዎስ ሳልሳይ ምዕራፍ። ዋላ ጽቡቕ ይኹን፣ ብዘይ መለክዒ ግን ኣይትገብሮን ኢኻ። ዓማጺ እውን ይደልዮ ስለ ዝኾነ፣ ንረብሓ ርእሶም ክጥቀምሉ ስለ ዝተረኽቡ፣ ኣብ ዘበን በዓል ጳውሎስ፣ ኣብ ዘበን የሱስ ዝመጸሉ፣ ኣብ ዘበን በዓል ኤርምያስ፣ ኣብ ዘበን በዓል ኢሳይያስ ትፈልጡ ዲኹም? ሓቀኛ ሃዋርያት ኣለዉ፣ ናይ ሓሶት ሃዋርያት ኣለዉ። ራእይ ዮሃንስ ምዕራፍ 2 ካብ 1 ስጋዕ 3። ሓቀኛ መማህራን ኣለዉ፣ ሓሰውቲ መማህራን ኣለዉ። ሓሰውቲ መማህራን ካልኣይ መልእኽቲ ጴጥሮስ ምዕራፍ 2 ካብ 1 ስጋዕ 3 መናገዲ ዝገብሩኻ። ሓሰውቲ ነቢያት ኣለዉ። ቀዳማይ መልእኽቲ ዮሃንስ ራብዓይ ምዕራፍ ካብ 1 ስጋዕ 3 ንሱ። ሓሰውቲ ሃዋርያት፣ ሓሰውቲ ነቢያት፣ ሓሰውቲ መምሃራን፣ ዕሱባት ጓሶት፣ ዕሱባት ጓሶት ከ ኣለዉ። ዝተዓስቡ፣ ንጥቕሚ ዝነብሩ። ኣብ ቀዳማይ ሳሙኤል ምዕራፍ 3 ኣነስ ክህነት ንዘለኣለም ንቤት ሌዊ ሂበ ነይረ ኢልዎ ጎይታ። ሕጂ ግና ይስዕሮ ኣለኹ እቲ ክህነትካ ኢልዎ ንኤሊ። ድሕሪ ሕጂ ኣገልግሎት ክህነት ዝደልዩ ካባኻ እንተ ደኣ ትስኡ ኮይኖም ድማ ምእንቲ እዛም እንጌራን ምእንቲ ቁራስ፣ ምእንቲ ንእሽተይ እንጌራ፣ ምእንቲ ንእሽተይ ገንዘብ ግበረኒ ክብሉ እዮም ዝብል ኣሎ። ስማዕ ዓማጺ፣ ሎሚ ካብ ቤት ኣምላኽ ሕያዎት ዝርከብዋ ብገንዘብ ክትብዝብዛ ብስልጣን ድማ ክትጉይተተላ ትመጽእ እንተ ደኣ ኣሊኻ ኾንካ ወይ ንርእስኻ ሰሚዕካ ዶ? ናይ እግዚኣብሔር ቤት ኣብ ካልእ ትካል ከምኡ እንተ ትገብር ምሓሸካ። ኣብ ናይ ሰብ ትካል እኳ ነገር ካብ ምድሪ ጥራይ ይውዳእ፣ ናይ እግዚኣብሔር ግን ክሳዕ ሰማይ ዝበጽሕ ይብለካ ኣለኹ። ክሳዕ ሰማይ ተጠንቀቕ እብለካ ኣለኹ። ሳልሳይ ምዕራፍ ቁጽሪ 34፣ እቲ ኣብ ክልቲኦም ደቅኻ ሆፍንን ፊንሃስን ዝመጽእ ክልቲኦም ብሓንቲ መዓልቲ ክሞቱ እዮም። እዚ ምልክት ክኾነካ እዩ። ንደቁ ሸለል ስለ ዝበለ፣ ካህናት ኮይኖም የገልግሉ፣ ኣብ ቤት መቕደስ የራኽሱ ስለ ዝነበሩ። ኣነ ኸኣ ከም ልበይን ከም ነፍሰይን ዝገብር እሙን ካህን ከተንስየ፣ ንዕኡ ድልድልቲ ቤት ክሰርሓሉ እየ። ንሱ እውን ንሓዋሩ ኣብ ቅድሚ መሲሐይ ክመላለስ እዩ። ክኸውን ከኣ እዩ፣ ነፍሲ ወከፍ ካብ ቤትካ ዝተረፈ ምእንቲ ሓንቲ ገንዘብ ብሩርን ሓንቲ እዛም እንጌራን ኣብ ቅድሚኡ ክሰግድ እዩ። ቁራስ እንጌራ ምእንቲ ክበልዕ ሲ ኣብ ሓደ ኣገልግሎት ክህነት ኮታ ግበረኒ ድማ ክብሎ እዩ። ብግበረኒ ብክኾነኩም ኮይንካ እንተ ደኣ ኮይንካ ብሽም የሱስ ክርስቶስ ውረድ። ፍርዲ ኣብ ልዕሌኻ ከይመጽእ እግዚኣብሔር መዓልቲ ሓልዩ ይጽውዕ። ናይ ኣገልግሎት ከም ዝጽውዕ ነጊሩ ይጽውዕ። ስማዕ፣ ኣብ ዝሓለፈ ግዜ ክፍሊ ንባብና ግብሪ ሃዋርያት ምዕራፍ 13 ካብ 1 ስጋዕ 4 እዩ ነይሩ። ሰሚዕካ ዶ? ሰሚዕኪ ዶ? ሎሚ ንባብና ከረድኣካ፣ ከሪኤካ፣ ኣብ ማርቆስ ምዕራፍ 3፣ ምዕራፍ 6፣ ምዕራፍ 16። ማርቆስ 3 ይጽውዕ፣ ይደሊ፣ ይሓሪ። ሳልሳይ ምዕራፍ ካብ ቁጽሪ 13 ናብ ከረን ደይቡ ንዝደለዮም ጸውዐ። ንሱ ዝደለዮም የሱስ ክርስቶስ ዕዮ ምስ በዝሖ ኣብ ማቴዎስ 9ይ ምዕራፍ ካብ 35 ክሳዕ 38 ሙሉእ መዓልቲ ክሰርሕ ከገልግል ውዒሉ በይኑ። እቲ ሰብከ እቲ ዕዮኸ ኣዝዩ ብዙሕ፣ ግፉዕ፣ ሕሙም፣ እሱር፣ ኣጋንንቲ ዝጻወትሉ፣ ቁጽሪ ዘይብሉ ሰብ ሁጭ ኢሉ ምስ ተኣከበ ረብሪቡ ደኺሙ እንታይ ኢልዎም ሽዑ ንደቀ መዛሙርቱ? እቲ ዕዮ ብዙሕ እዩ፣ ብዙሕ እዩ እቲ ዕዮ፣ ዓየይቲ ግና ሒደት እዮም። ነቲ ጎይታ እኽሊ ናብ ግራቱ ዓየይቲ ክልእኽ ለምንዎ ደኣ ኢሉ እምበር ባዕሉ ዘይገብር። ከም የሱስ ዶ ቁኑዕ፣ ከም የሱስ ዶ ምሉእ ኣሎ እዩ። እቲ ዓመፀኛ ብጸሎት ይርከቡ፣ ብኣምላኽ ይርከቡ። ባዕልኻ ትገብር ብግበሩኒ ብክኾነኩም ርኢ ርኢ ኣቢልካ ካባይ ዝሓይሽ የለን ኢልካ ቦታ ዝሓዝካ ሰብ ንዓኻ ዛረበካ ኣለኹ። እቶም ዘለዉ ኸዓ ናይ ርእሶም ሕብረታት ገገይሮም ሕብረት እናበሉ ንዝኾነ ኣብቲ ሕብረቶም እናእተዉ ያዕ ክብል ዘይክእል መዚኑ ዘይክእል ዝበዝሓሉ ዘመን ኢና ዘለና። ብናይ ነቢያት ኣዲስ ኣበባ በዝን በትን ኢሎምኒ ስማዕ። ናይ ሓድሽ ኪዳን መንፈስ ተመርሚሩ ዝሓልፍ መንፈስ እዩ። ነቢ ናይ ሓድሽ ኪዳን ተመርሚሩ ዝሓልፍ እዩ። ከም ናይ ብሉይ ኪዳን እግዚኣብሔር ዘረጋገጸሎም ኣይኮኑን። ንሳቶም ሓንሳእ ንሓዋሩ ቃሎም ኣብ ምድሪ ዘይወድቕ ኮይኑ ኣብ ጽሑፍ ሰፊሩልና ኣሎ። ኬንያዊ ጽሑፍ ኣዝዩ ጸንዐ ቃል ትንቢት ከኣለና ኢሉ። ካልኣይ መልእኽቲ ጴጥሮስ ምዕራፍ 1 ቁጽሪ 19፣ 20፣ ካብ 18 ክሳብ 21 ኣንብቦ። ቅዱሳት ሰባት ብመንፈስ ቅዱስ ተመሪሖም ዝጸሓፍዎ። ክጽሕፍ ኣይክእልን ኢሎም ነቢ። ኣብቲ ጽሑፍ እዩ ዝምርኮስ። መንፈሱ ድማ ንመርመራ ንፈተና ቅሩብ እዩ። ፈቲንካ ኢኻ ትሕልፎ ኢሉኒ ይበልካ 10 ግዜ። እምበኣር ኣብዚ ንርአ ድሓር ተን ሸውዓተ ከንብበን እየ። ናብ ከረን ደይቡ ንዝደለዮም ጸውዐ፣ ናብኡ ኸዓ መጹ። ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን 12 ገበረ። ምስኡ ግዜ ሕልፉ ድሓር ናብቲ ዕዮ ይልእኮም። ኣስማቶም ኣብኡ ጠቒስዎም ኣሎ። ሕሙማት ክሐውዩ ኣጋንንቲ ከውፅኡ ከዓ ስልጣን ሃቦም። ኣብቲ እዋን እቲ ዘድልዮ ዘሎ ሕሙማት ምሕዋይ ኣጋንንቲ ምውፃእ እዩ እሞ ነዚ ዕዮ እዚ መዚዝዎም። ሻድሻይ ምዕራፍ ሽዑ ድሕሪ ነዊሕ ምስኡ ምኻድ ነቶም 12 ድማ ጸውዖም ይብል። ኣብቲ ሳልሳይ ምዕራፍ ሰሚዕኩም ትኾንኩም፣ ሰሚዕኩም ዶ? ንዝደለዮም ናብኡ ጸውዐ፣ ናብኡ ኸዓ መጹ ይብል። ኣብዚ ኸ ነቶም 12 ጸዊዑ እንታይ እንድዒ? ምኽንያቱ ኩሉ ኣገልግሎት ድሕሪ ዕዮ፣ ድሕሪ ኣብ ህይወቶም ተራእየ ጸጋ እዩ እቲ ሽም ዝወሃቦም። ነቶም 12 ጸውዖም በሎም፣ በብኽልተ እውን ክልእኮም ጀመረ። ኣብ ርኹሳት መናፍስቲ ኸዓ ስልጣን ሃቦም። ዝዓዪ ሕጂ ምልኣኽ በጺሖም ኣብ ሳልሳይ ምዕራፍ ናብኡ ክመጹ ምስኡ ክኾኑ ሕጂ ናይ ምልኣኽ ግዜ በጺሑ። ንመንገዲ እንጌራ ይትማልኡ ከምዚ ከምዚ ኢልዎም። ምኽንያቱ ኣብ ኣምላኽ ክውከሉ ሎሚ ምእንቲ ገንዘብ ኢሎም ምእንቲ ረብሓ ኢሎም ኣብ ቦታ ዝመጹ። ስማዕ ስማዕ ስማዕ፣ ኣይጸውዓካን እግዚኣብሔር። ንስልጣን ደሊኻ፣ ንኽብሪ ደሊኻ፣ ሽም ደሊኻ፣ ረብሓ ደሊኻ ትገብር ትኾንካ ወይ ንርእስኻ ወላ ሓንቲ ይትማልእ ኢልዎ። ድሓር ንሳቶም ኣብ ቁጽሪ 12 ንሳቶም ወፂኦም ሰብ ክንሳሕ ሰበኹ፣ ግዜ ምውፃእ ስለ ዝበፅሐ። ብዙሓት ኣጋንንቲ ውፅኡ፣ ንብዙሓት ሕሙማት እውን ዘይትለለኽዮም ኣሕወይዎም። ተግባር ብዘይ ስም፣ ሕጂ ተግባር፣ ድሓርከ ሽም፣ ነቲ ዝዓየይዎ ዕዮ ዝበቅዕ ሽም። ኣብ ቁፅሪ 30 ስግር ኢሉ ሽዑ እቶም ሃዋርያት ድማ ድሕሪ ተግባር እቶም ሃዋርያት ድማ ናብ የሱስ ተኣከቡ፣ ዝገበርዎን ዝመሃርዎን ከዓ ዛረብዎ። ክፋንዎም ከሎ ኸ ኣብ 16 ክፋንዎም ከሎ ብለካ ኣለኹ። እዚኦም ድሮ ምስኡ ግዜ ሕሊፎም ተፀሪቦም ተማሂሮም ምሂርዎም እኳ እዩ። ኣብ ማቴዎስ ምዕራፍ 5 እቶም ደቀ መዛሙርቲ ናብኡ መፁ፣ ኣፉ ኸፈተ፣ ከምዚ ኢሉ ድማ መሃሮም። ወይ ኣብ ሉቃስ 6 ምዕራፍ ካብ 12 ክሳዕ 44 ኣንብቦ። ተምሃራይ ካብ መምህሩ ይበልፅን እዩ። ተማሂሩ ዝወደአ ከም መምህሩ እንተኾነ ይኣኽሎ እዩ። ተማሂሮም፣ ተገኒሖም፣ ተማዒዶም፣ ፀርዮም፣ ተሓፂቦም፣ ምስኡ ግዜ ሕሊፎም፣ ብዙሕ ተመክሮ ኣጥርዮም። ኣብ 16 ሽዑ እንታይ ኢልዎም? ቁፅሪ 15 በሎም ድማ ናብ ኩሉ ዓለም ኪዱ፣ ንብዘሎ ፍጥረት ከዓ ወንጌል ስበኹሉ። ሕጂ ከዓ ስልጣን ኣጋንንቲ ሕማም ክሕዊ ጥራይ ዘይኮነስ ወንጌል ክሰብኩ። ዝኣመነን ተጠምቀን ክድሕን እዩ፣ ዘይኣመነ ድማ ክኹነን እዩ። እቶም ዝኣምኑ ከዓ እዚ ተኣምራት ክስዕቦም እዩ። ብስመይ ኣጋንንቲ ከውፅኦም፣ ብሓድሽ ልሳን ክዛረቡ እዮም፣ ኣትማን ክሕዙ እዮም፣ ዝቐትል ተሰተየ ከዓ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ እዮም፣ ንሳቶም ድማ ክሓዊ እዮም። ጎይታና የሱስ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኽ ከዓ ተቐመጠ። ወዲ እንዲ ስርሑ ሕጂ ንኻልኦት ኣረኪቡ ሕድሪ ሂብዎም። ቁፅሪ 20 ንሳቶም ድማ ወፂኦም ኣብ ኩሉ ሰበኹ። እቲ ጎይታ ድማ ክሳዕ መወዳእታ ዓለም ምሳኻትኩም እየ ዝበሎም ኣብ ማቴዎስ 28 ካብ 18 ክሳዕ 20 ምሳኻትኩም እየ ዝበሎም ጎይታ ምሳታቶም ይገብር። ምሳኻ ወፅእ ዶ ድሓር? ሎሚ ኩሉ ዋላ ወንጌላዊ ኢሉ ተጋጊኡ ንርእሱ ሽም ሂብዋ ዝነበረ ናበይ ኣትዩ? ናብታ ኮፍ ኢልካ ትግበር ኣገልግሎት፣ ናብ ፓስተር እዩ ከዓ ዝብል። ጓሳ ማሕበር ተዝብል እኳ ምተረድኦ ሰብ። ፓስተር ትብል ናይ ላቲን ቋንቋ ጓሳ ማሕበር ይኸውን። ስለምንታይ ከ ገዲፍካዮ? ወንጌላዊ ዶ ትበሃል ኣይነበርካን? ዓመፀኛ። ኩሉ ወንጌላዊ፣ ኩሉ ጓሳ ማሕበር ወይ ፓስተር እግዚኣብሔር ኣገልግሎት ስኢኑ ኩሉ ሓደ ዝገብሮ ካብ እግዚኣብሔር ከም ዘይኮነ ትፈልጥ ዶ? ድልየት ሰብ ምርጫ ሰብ ከም ዝኾነ። ክንደይ እዮም ንወንጌል ዝፅውዑ? ክንደይ እዮም ነቢይነት ዝፅውዑ? ክንደይ እዮም ንጓስነት ዝፅውዑ? ኣብ ኩሉ ፅፍሒ ኣገልግሎት ኩሎም የድልዩ። ሕጂ ግን ኩሉ ጓሳ፣ ኩሉ ፓስተር፣ እዚ እግዚኣብሔር ገይርዎ ትብል ዓመፀኛ። ስማዕ፣ ንኣምላኽ ፍራህ። እምበኣር እቶም ሸውዓተ ኣብ ዝሓለፈ ዝተንከፍክዎም፣ ቀዳማይ እቲ ተፀውዐ ብርእሱ እዩ ዝፈልጦ። ኤልያስ ብርእሱ ይፈልጥ ነይሩ። ኤልሳዕ ብርእሱ እቲ ነቢይ ምስ ተዛረቦ፣ "እሞ ክስዕበካ" ምስ በሎ፣ "ኣነ እሞ እንታይ ገይረካ? ኣምላኽ ተተዛሪቡካ ስዓብ፣ ካብኡ ተረፈ ኣነ ዝበለኒ እየ ገይረ" ኢሉ። እዞም ኩሎም ፅምዲ ኣብ ዑር ኣሰሊፍዎም ዝነበረ ብሕርሻ ስብርብር ኣቢሉ መስዋእቲ ገይሩ ስዒብዎ። ነቢይ ነግረካ እምበር ሰዓብ ኣይብለካን፣ ባዕልኻ ኢኻ ትፈልጦ። ኤልሳዕ ስማዕ፣ ቀዳማይ ነገስት ምዕራፍ 18፣ 19፣ 20 ኣንብቦ። ኣነ እሞ እንታይ ደለካ እየ? እንታይ ደለካ እየ? ባርኖሱ ኣቐምጥ ምስ ኣበለሉ መንፈስ እግዚኣብሔር ኣብ ልዕሊ ይመፅእ። መሓንሳእ በል ኢልዎ፣ ክሰናበት ኢልዎ። ኖ፣ ኣነ እንታይ ኢለካ? እግዚኣብሔር ዝበለካ ግበር ኢሉ። ብርእሱ ይፈልጥ እዩ ኤልሳዕ። ሃናንያ ናብ ጳውሎስ መፅዩ። ጳውሎስ ጎይታ ረኺብዎ እዩ መንገዲ። ብርእሱ ይፈልጥ ነይሩ። ንጴጥሮስ ብግሉ ይፀዊዕዎ። ንደቂ ዘብዴዎስ ንዑ ኢልዎ። ይፈልጡ እዮም። ብጴጥሮስ ኣይኮኑን ዝፈልጥዎ፣ ባዕሎም። ንማቴዎስ ኣብ በሪ ተጎ ቀረፅ ክኸፍል ርእይዎ፣ ንዓ ኢልዎ። ንዓ ኢልዎ። ይፈልጡ እዮም። ሙሴ ይፈልጥ ነይሩ። ስማዕ፣ እቲ ቀዳማይ ንሱ እዩ። ካልኣይ፣ ብምስክርነት እቶም ብጸጉኡ ዝተገልገሉ ህዝቢ፣ እወ፣ ኢድ ኣምላኽ ርኤ፣ ኣእዳው መሰንበረለይ ሓውየ፣ መርገመይ ተሰይሩ፣ ጸልማተይ ተቐንጢጡ፣ ካልእ ሰብ ኮይነ፣ ሓውየ፣ ቆራይ ነይረ፣ ዘልል ኣለኹ፣ ዕውር ነይረ፣ ይርኢ ኣለኹ። ናይ ውሽጢ ጥራይ ክዛረቡ ዝውዕሉ ይኮኑ። ኣብ ደገ፣ ብፍላይ ግብሪ ሓይሊ ናይ ሓዋርያ መዐቀኒ ኣለዎ። ትእምርቲ ተኣምራት ናይ ነቢከ ምድሪ ዘይወድቕ ንዓመታ ኢሉ እንተዘይተፈጺሙ ነቢ ጥዑይ ኣይኮነን። ከምቲ ሓቀኛ ነቢ ዘሎ ሓሳዊ ነቢ ኣሎ። ቀዳማይ መልእኽቲ ዮሃንስ 4 ኢለካ። ከምቲ ጥዑይ መምህር ዘሎ ሓሳዊ መምህር ኣሎ። ሓሳዊ መምህር ካልኣይ ጴጥሮስ ካልኣይ ምዕራፍ ኢለካ ኣሎ። ከምቲ ሓቀኛ ሃዋርያ ዘሎ ሓሳዊ ሃዋርያ ኣሎ። ራእይ ዮሃንስ ምዕራፍ 2 ካብ 1 ስጋዕ 3 ኢለካ ኣሎ። ዕሱብ ጓሳ ኣሎ። ኣበይ? ወንጌል ዮሃንስ 10። እቲ ሓቀኛ ጓሳ ነፍሱ በጃ ኣባጊዕ ይሐልፍ። እቲ ዕሱብ ጓሳ ኸ ደድሕር ጥቕሙ እዩ ዝኸይድ። ኣብዚኣ ጓሳ ክኾነኩም ኢልዎም ጸኒሑ ካብኣ ትሓይሽ ደሞዝ ተረኺቡ ገዲፍወን እዩ ዝኸይድ። Doesn't care። መብዛሕትኦም ምስ ጥቕሞም ዝኸዱ ዶ ኣይኮኑን? ምሕረት የውርድ። ክንደይ ኢኹም ትብሉ ክብሉ ዝውዕሉ እንድዮም። የለዉ እንድዮም ጓሶት፣ ሕማቓት ጓሶት። ኣብ ዘካርያስ እኮ ኣሎ። እቲ ባጊዑ ዝፍኑ ሕማቕ ጓሳ ኢልዎ ኣሎ ዘካርያስ። ምዕራፍ 11 እብለካ ኣለኹ። እግዚኣብሔር ተመስገን ይኹን። እምበኣር እቲ ካልኣይ ብምስክር እቶም ተገልገልቲ፣ እቲ ተጠቃሚ ህዝቢ ግብሪ ኣገልግሎት ናይቲ ጸጋ ኣለኒ ዝበሃል ሰብ ይምስክር። ናይ ሓቂ ምስክር ይምስክር፣ ናይ ወገን ምስክር ዘይኮነ። ሳልሳይ ብምስክር ቅዱስ ጽሑፍ ንኹሉ መለክዕ ኣለዎ። ንሃዋርያ መለክዕ ኣለዎ። ካልኣይ ቆሮንጦስ 12 ካብ 1 ስጋዕ 12 ኣንብቡ። ግብሪ ሃዋርያት ምዕራፍ 3፣ 4፣ ግብሪ ሃዋርያት ምዕራፍ 11 መለክዕ ኣለዎ ንበርናባስ። ጢሞቴዎስ ግብሪ ሃዋርያት 16 ኣብ ልስጥራን ኢቆንዩምን ዝነበሩ መስኪሮምሉ ስለ ዝነበሩ፣ ኣብ ሮሜ ምዕራፍ 16 እውን ከምኡ ምስክርነት። ራብዓይ ብምስክርነት ቅዱስ ጽሑፍ ኢለ ኣለኹ እሞ ንሱ ድማ ኣብ ጽሑፍ ሰፊሩ ኣሎ። እቲ ቀዳማይ ዝበልኩኹም ናይቶም ተገልገልቲ ምስክርነት እዩ። እቶም ተገልገልቲ ይፈልጡ። ንጢሞቴዎስ ኣብ ልስጥራን ኢቆንዩምን ከም ዝነበሩ ከም ዝመስከሩሉ። ቅዱስ ጽሑፍ ክብል ከለኹ ግን ብዛዕባ ሃዋርያ ካልኣይ ቆሮንጦስ 12፣ ብዛዕባ ነቢ ቀዳማይ ሳሙኤል ምዕራፍ 3፣ ብዛዕባ ወንጌላዊ ግብሪ ሃዋርያት 8፣ ብዛዕባ መምህር ግብሪ ሃዋርያት 18፣ ብቓል ኣምላኽ ብሱል መን? ኣጵሎስ ብጽሑፋት ስልጡን፣ ብብዙሕ ቃል እናመሃረ ይረትዖም ነይሩ። ብብዙሕ ከዓ ጠቒምዎም ንሰብ ቆሮንጦስ። ግብሪ ሃዋርያት 18። ናይ ሽማግለ ናይ ጓሳ መለክዒ ድማ ኣብ ቀዳማይ ጢሞቴዎስ ሳልሳይ ምዕራፍ፣ ቲቶስ ቀዳማይ ምዕራፍ፣ ግብሪ ሃዋርያት ምዕራፍ 20፣ ቀዳማይ ጴጥሮስ ምዕራፍ 5 ከዓ ጽሩይ መለክዒ ኣሎ። ናይ ሽማግለ፣ ነቶም ሽማግለታት ኣነ መሸማግልቶም ብስቓይ ክርስቶስ ድማ መስካሪ ኣብቲ ዳሕራይ ክግለጽ ዘለዎ ክብሪ እውን ተመቓሊ እሞ እምዕዶም ኣለኹ። ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ። ብኸመይ? ብፍታው እምበር። ከም ፍቓድ ኣምላኽ ብፍታው፣ ፍቓድ ኣምላኽ ፈሊጥካ፣ ፍቓዱ ከተገልግል ብኣምላኽ ከም ተጸዋዕካ ፈሊጥካ፣ ርእስኻ ንፍቓዱ ኣረኪብካ፣ ከም ፍቓድ ኣምላኽ እምበር ብግዳ ኣይኹን ብታሕጓስ እምበር ምእንቲ ኸንቱ ረብሓ። ጥቕሚ ምስ ሃቡኻ ትንቀሳቐስ፣ ጥቕሚ እንተዘይሃቡኻ እተኣቢ። ክንዲ ዝኽፈሉ እንዲዮም ዝብሉ ክትፍወሱ፣ ክንድዚ ኣብ ኣዲስ ኣበባ ኣብ ጌስት ሃውስ ኣብ ገለ ብሽም የሱስ ብኸምኡ ተቐበልኩሞ ብኸምኡ ሃቡ ኢሉ። ማቴዎስ ምዕራፍ 10። ዓመፅቲ፣ ሓሰውቲ፣ ደቂ መርገም፣ ንስኻ ድማ ትስዕቦም ኣለኻ። ምእንቲ ኸንቱ ረብሓ እውን ኣይኹን ኢሉ። ሳልሳይ፣ ነቲ መጓሰ ኣርኣያ እናኾንኩምዎ እምበር ኣብተን ማሕበራት ከም ጎይቶት ኣይትኹኑ። ብቕድሚት የሱስ ቀቅድሚ ኣባጊዑ እዩ ዝጓሲ ዝኸይድ ኣብነት እናኾነ። ንሱ ዘይሓለፎ መከራ እተዎ ኣይብልን። ንሱ ዘይተፈተኖ ፈተና እተዎ ኣይብልን። ንሱ ዘይበጽሖ ሽግር ግበርዎ ኣይብልን እዩ። ጥዒሙ እዩ ዝህብ። ኣብተን ማሕበራት ከም ጎይቶታት ትኹን። እቲ ሓለቓ ጓሶት ሽማግለን ጓሳን ሓደ ከም ዝኾነ ብኡ ረኣዮ። ሽማግለታት ኢሉ ጀሚሩስ፣ እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም ኢሉ። እምበኣር ብጽሑፋት፣ መበል ሓምሻይ ብምስክርነት መንፈስ ቅዱስ ብነቢያት፣ ሓደ ዘይኮነ፣ ግብረ ሃዋርያት 13 ብዙሓት ነቢያት ነይሮም። ሰለስተ ነቢያት፣ ክልተ መምሃራን። ብብዙሓት፣ ብብዙሓት ኣብ ቀዳማይ ጢሞቴዎስ ምዕራፍ 4 ንጢሞቴዎስ ክቐብእዎ ከለዉ፣ ክሸምዎ ከለዉ እንታይ ኢሉ? እንታይ ኢልዎ? ኣብ 4ይ ምዕራፍ ቁጽሪ 13፣ 14፣ ነቲ ብትንቢትን ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። ጸጋ ተቐማቒሉ መን ኣንቢሮምሉ? ብዙሓት፣ ሓደ ኣይኮነ። ሎሚ ሓደ ነቢ ናይ ኢትዮጵያ ድላዩ ዝገብር ሓሶት፣ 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 ሓሶት። ብክልተ ሰለስተ ምስክር ይጸንዕ። ስማዕ፣ እምበኣር ብምስክር ናይ ነቢያት ንበሳልኤል ብሽሙ ጸዊዕዎ፣ ንዳዊት ሳሙኤል ክቐብኦ ከይዱ ኣብ ብሉይ ኪዳን፣ ንዮስያስ ብሽሙ ጸዊዕዎ፣ ካልኣይ ነገስቲ 13፣ ንጳውሎስን ንበርናባስን ከዓ፣ ንጳውሎስ ኣብ ግብረ ሃዋርያት 9፣ ደሓር ኣብ ግብረ ሃዋርያት 13፣ እቲ ኣብ ታሽዓይ ምዕራፍ ዝበሎ መዓልቱ ምስ ኣኸለ፣ ድሕሪ 14 ዓመት ነቲ ዝጸዋዕክዎም ዕዮ ፍለዩለይ ኢሉ ምስ በርናባስ። ብኣፍ ክልተ ወይ ሰለስተ ነቢያት ኢለ ኣለኹ። ብመርመራ፣ ብትዕዝብቲ ኢኻ። ሻድሻይ፣ ብምስክርነት መምዘኒ ናይቶም ኣብታ ማሕበርን ኣብ ከባቢኣን ዘለዉ ብቓል ኣምላኽ ዝበሰሉ፣ ተመክሮ ዘለዎም፣ ምስ እግዚኣብሔር ሕብረት ዘለዎም፣ እዚ ሰብ እዚ ብብዙሕ መንገዲ ብምስክርነት ናይ ቅዱሳን፣ ንሱ ብዝበሎ፣ ቅዱሳን ብዝመስከርዎ፣ ቅዱስ ጽሑፍ መለክዒ ለኪዕና፣ ብባህሪ ተሰሪሑ ኣሎ፣ ብጸጋ ተራእዩ ኣሎ። ካራክተር ኤንድ ካሪዝማ ክልቲኡ ብሓንሳእ መርሚሮም፣ እዚ ሰብ እዚ እምበኣር ንኣገልግሎት ብቑዕ እዩ። በቲ ዝሓለፈ ኩሉ መምዘኒታት ሽዑ ኣብ ቅድሚ ኩሉ እዚ ሰብ እዚ ኢሎም ይሸምዎ። ዘይቲ ብምፍሳስ ከኣ ኣይኮነን። ኣብ ብሉይ ኪዳን እዩ ዘይቲ፣ ኣብ ሓድሽ ኪዳን ኢድ ብምንባር እዩ። ፈጺምካ ኣይትረክብን ኢኻ። ዘይቲ ንፈውሲ እንተዘይኮይኑ፣ ከምቲ ገሊኦም ስለምንታይ ዘይቲ ትገብር ኣለኻ ተባሂሎም ያዕቆብ ምዕራፍ 5 ጠቒሶም ንሕሙም ዝተባህለ ኣልዕል ኣቢሎም ትሕሱ ኣለኻ። ኣብ ሓድሽ ኪዳን ናይ ቅዱስ መንፈስ ቅዱስ ኣገልግሎት እዩ እሞ ብመንፈስ ቅዱስ ኢኻ ኢድካ ምስ ኣንበርካ ክብሪ እግዚኣብሔር ይመጽእ፣ ይሰምሮ ኸኣ። እወ ይብል፣ ነቲ ዝጸዋዕክዎም ዕዮ ፍለዩለይ ይብል። እምበኣር እዚ መምዘኒ እዚ ሓሰውቲ፣ ዓመጽቲ ስለ ዘለዉ መፍለዪ ምእንቲ ክኸውን ሎሚ ሸውዓቲኡ ነጊረካ ኣለኹ። ብሽም የሱስ ክርስቶስ ንኽብሪ ኣምላኽ። ኣሜን፣ ኣሜን፣ ኣሜን።